تاريخنا زجمر حدا سلمات المشتراو زخنا مقاطهم بوتا حدا تشارلز بهال منسي النار ايرنا ايو تشارلي سونت ولا قوات انكارا انت خونا يعينتو ابوش تمطل غزبلك انزا حيزوم يوم تشارلي ابز بوتا زقاتم نحاد حبو زخنا علامو زدي قنزب المركاب انت خون ات قنزب المركاب نستناي قد مدالو بمشتر استحلو سممع اللو ات سممع كعا تشارلز غفل ات قد انت تسعير ترايس لازخونا تشارلي قنزب المركاب لكل قزم استسعار ايو حدا معلتون امونغو اتقطم اتتغاطاماي تشارلين اتناي قطم مدالو زغبر وحبو سممع فريط سلازنبره تشارلي نغنزب يلو سعار زورد سبيلي صرفو تشارلي تصرف بسقطاكو حتى انت فتن اتتغاطاماي ود ليبا يلي صرفو تشارلي كعناي ابو كبرستن كتصرف بمسمعو اب تشارلي نعمتات تحبيز نبر حرقاني وسقو تشارلي هاندبت كاب قصر وصا يخونمو نتتغاطاماي حيال قطع انصل مستملا اتهرارما نوبس كساب الصحة يقطقطو تشارلي إذا قطم زقبرو غنزب رخيبو نزطفى ناي بيتسب شم بفلاي دما ناي ابو شم نملاس كم زخونه نردا تشارلي كاب بوستن يونيفرسيتي بزرع على وصي تمرقو هيوت نمحياش انت فتن جن بحد سب مخنيات هيوت مسكلكل يبل اب زقصل معالت تشارلي اب تي في عبي زينا يرئي اب زينا اب عالم برك زبال المازات فعال وانا زخونه شيمر ديامند زبال تكال اتم المازاتني اكزيبيشن كقرب كم زخونه يرئي اتي اكزيبيشن زكايد اب كتما دبي وشت الو زبال اتلانت زبال هوتيل وشت انت خون اتهال ماسكاب هندي ناب دبي وسيدو عبي قوصن خغبر استمدبه حبوب شاديمار انترناشنال استبانا دحنت تكال كم زخونه يناغر شاديمار انترناشنال زبلنا يتكلم شم سمع تشارلي بسم باده يوحات ناي شاديمار انترناشنال تكال بعلونا زخونه غروفر استبال سب مجلس مهابي جمر غروفر كعا كمزي برك زخونه المازات زمصو درو حدش عمت انتخون تا الماز اب اتلانتس هوتيل صنح نحنت معت تراي كم زخونه يناغر شعو معلت اب هوتيل وشتي ناي عالم دانس شامبيونشيب ولدر سلازكايد شمر ديامندس دما قدماي سبونسر سلازخونه تودر نسعر غجله مول بورك استسرحن بركي المازات زلو زمسل وانچا نتسعر غجله كم زبركت يناغرو غروفر كعن ناي تشارلي ابو بحسد خصيص هيوت زمس قاقله سب انتخون تشارلي نغروفر حيال صلي الله تشارلي كع حقن نغروفر مقتال زيكونسي نات هيوت كم زمس قاقلو ناي غروفر هيوت بمسققال عابي ناي بقل حقن ادالي ايو حقن نمسخ عرقت سلازدليو نعاتم على يوص ناي مجمرع عركو جاق انت بحال جاق نعد بزح مسوات زخفر ناي قدم وتادر انت خون بوجه مخنيات ناي مسمع كله تتغودي ايو جاق نادي زل على كبر فتوة زلو انت خون حدا معلت حلقو نادي بمصراف مخنيات جاق اتسرح لبوتا بحرقاني ودمو بدحريو تشارلي نجاق رخبمو تشارلي نغروفر قتل شمونت عمت ولا قوت تتصبي ابزي حج غروفر مقتل عبي سعرات كم زخونن قابزن لعلي زدلي نجر ناي غروفر هيوت نفسي اول مقيار كم زخونه ينغرو حقنو ناب دبي كيدو اب ناي غروفر كازنا وشت طبق قصن خغبر لمستواب المازات مزرافن تا الماز سرقو غروفر ايل بونجال كم زخونه نغيرو ناي بقل حقن حبير ونك فصم نجاغي حاتو جاغون كابو تدرنا مستمل سناي تشارلي ابو كما ابونا تنكباخبه اب ناي كازنا فابريكا تكال وشت الناس روح سلازنبره جاغ ناي تشارلي ابو عبي خبره اللو بزي مخنيات كعجاج منم كيمناته بناي تشارلي حسابي سماما تشارلي كعحقنا مسخ عبي طم زلوم سبات كبو كم زلوم ينغرو اتكال ناي تشارلي عركو تامي زبال انتخون تامي كازنا بزي باسورد زخفت فولي كلت زلو سب انتخون قدم كبل ابناي تشارلي ابو تكال يسرح نيرو تامي جن حدا چجر نبرو نسك عبز خويا نجر انت سنبيدو كقواطرو زي خلنا من قطقاتن زود حمام يحزو تامي ام مجمرا تشارلي ناي غروفر الماز ناي مسراق حقن ولا قوت تقاومه تشارلي دحر بزح لمنا ام طرشت ابناي تشارلي بقل حقن يسماما قصيلو كع تشارلي نكجلهم عابي طقم زهليو ناي جاغ ود حاوز خونه كوبز هاكر روحان نابت غجلن متا يوسن روحان ببزحات سبات زنعقن زقوتاشن منسي انت خونون ناي دحنت سيستمن كاميراتن زخونه عينت كمبيوتر زلو نجر ناي مطلافن هاكناي مغوار زلا على كلت نبرو حدا معلتون اب كلب نايت دي جي كمبيوتر هاك بمغبارو مخنيات نايت كلب حلو تكم كعسو انا طلزو كابت كلب يباررو روحان نجاغن تشارلي رخبو ممو روحان نجاغ نتم حلو تنكهار ممي حاتو جاغ مجمرات الكا كاتو ولا كو ايدله تشارلي جن
حديهم نأديها صريفهم وعيلو انت حشيو جاك شعن الشعب حرقان تمليئو نتم حلو تبزدن نقبق عتاريمو يقادمهم روحان كعنا بتقوجي لمستحاوسة إتا ألماز تغمت لكازنا كخفت سخال بناي جروفر ودو فيكي أصابعت عشرات راي كم زخوني نقرم شارلي كعنا فيكي 10 مركب سلز خبدهم هكنام المقلال شارلي فيكي زمسل أبال كروخبو كم زلوامي وسن ناي مترشت أبال مون ناندو انتخون ناندو لكعني فيكي زمسل ملكعن كمانا ألوو ناندو كل تزفلي ونقرات انتهليو اتحادة بقليل فوميت كبل مخالي ايو اتكال ايد ما فوميت بمبالو مخنيات ابت كباب زنبرو سبات جانو تسايفهم كابت كباب بقلت فنكخاد مقباريو تامي مجمران ناندو مسرائي سلذي تمتشيو منم اي تغمنان إلو رئيتو انتهب شارلقن ناندو نبيك مسيلو نهكنا عبي تغم ألو انتبل تامي أمت رشت حسابو يغبالو اتقوجي لمستمال اتعالماز المسراق عبي مدلاو سلزلوهم نابتناي شارلي أبو ناي قدم كازنا مسرح فابريكا يخدمو نتسر كمان لما مدبوتوهم يخون ناب سلطانهم آتيهم شارلي قنم كمي كساقعو كم زلوهم كردوهم يجمر اتا ألماز ناب دباي مسبتحي ناي جروفر كازنا زخونا شادي مارز بهال عابين طبقن بقليل كخفت زي خل كازنا وشت كم زقمت ينقرهم ات كازنا اب اتلانس هوتيل زركب انتخون ات كازنا كحليو جيفت زخونو كوماندتات يمدبو ات كازنا كوفت زخل ناي جروفر ودو فيكي سلا زخونه ات عبي چگر كونم زخل نجر ناندو فيكي كمسل مقباريو كابتوم كوماندتات بتوساخي عبادي مركزنا زوريا حسر تخلت شحف ولت حيل زلوهم ليزر جرارات استخابة انتخون اتوم جرارات المدفع كود سلازدلي روحان ناي كمبيوتر هاكين كيلوتو بمتقام ات سيستم هاك بمقبر كاعتي كم زخولي ينقرم بتوسع كاعتي كادنا تقفي تكسنح زخال نحمش دقيقة طراي انتخون عبز حصر قزوشت ات الماز كسر قوة زي خيلهم ات كازنا نسم ابوشت انكلو بعلو كم زعاتي ناقر حجون استرف حتو كمي إلم نابت كازنا زلو بوتا مانم كي رأيهم كبس حكم زخيل ايو شارلقن نابناي جروفر كازنا وشت انمتاي حانت من قد ترائي زل ايلو انت ناقر جن دما كالا مشتراو من قد كم زولن نابت كازنا زلو كفل زر خبن نبزح عمتا تعاسي زنبر اير ميتو مسمر كم زلو اي فلتن نزي دما شارلي نحادي ام فيك مسيلو اتنا اير ميتو مسمر بزقل فك تخفتلنا ايخا كابو أننتا من بزحبوني أير مسمر نابوشتنا عتينا يبلوم ناندون بمقرم ازغل في أبي رخيب كايو إلي حتو شارلي كعنز علامة إلو قد مستوسن أواريح شادي مركز نزق متقلو بوتا أنت سراح أنا ون بحبو أبز كفلية تقاسي ريسارحني ريبلو بتوساخر منايز أير متو كفل قلفي كوبي غير حيزيو يبلو ممو بناي شارلي تكباري دناقو تامون ناندو أبوش تخوين اتني آير بر انت خفتلنا نحنا كمي قرنا نابتني آير مئتي مسمر كنا اتنخل إلي حتو شارلي كعا أتلان سوتي لوشتي كفلي تشعت تسيزبها زلو انت خون بيت كفلي قرنا بتكازنا زلو وكفلي زاتينا نابت آير مئتي مسمرنا آتي يبلوم تامي ولتنا قرق قليل كم زخونا بمحساب ناب أتلان سوتي لكيدنا أتكفل محاسلة زخونا سرحنا قليلي إلو ريتو يهي انت خونا قن شارلي اتكفلي قدم نوح جزء ستحزة انتخون نتكفل زحزني على ندان سود الدر نتم توادر تكلان مغير نخونيو تأمر كمسلي خيليو جن نحنا كم قليلنا نابتدان سود الدر تساتيفنا تكلان مغير كفلك وهابنا نقبري بلوم ثم أبالات إذ انت سمع تسفى بمغراز نشارلي قريفة ما يخدو شارلي كعان كملوسن مدنا سكن تزاكي الكبير كم زي كنا نمرد يفتن تعمي كعاب مقرام اسكي كمي قرنا اينا اتدان سوي الدرن سعر نخل إلو يحطو شارلي دما اتدان سوي الدرن مستطاف مجمريا ناي هند دان سوي جيلا كوينا كنمرد سلازلنا نكنمرد كعا عبز هند وشت ازقبر ناي مساري وددر نحنا كنسعر لنا نحنا ونبستخالنا عقمي تولد الدرن مسعار سعر نقبر بتوسخ كعا سعر يزفل بدمس تراي سلازخونا تهاكر زخونا روحان توم تملكت دمص زهبلو سوفتوير هاك بمقبر ناتنا نت بزلا على غيرو اتمصاري وددر سعرنا هند وكيلنا ناب دباي نخير يبلوم توم ناي جوجل ابلات وناي شارل حساب مسخ صبق عدل ان خونا سلازمته نمملاس يوسنو شارلي كعا اتي مصاري وددر قدم مستافم دانس كلامد سلازلوم دانس ممر كلش كم زلوم يناغر ناندو كعاني شارلي التألماز نمسرع نمنتاي ازز اكل كم زدل سلازي تردقو مخنياتو يحطو
ቻርሊ ታሚን ጃግን ተኣኪቦም ኣብ ቀደም ስለ ዝተፈጥረ ሓደ ምሕዘን ታሪኽ ይነግርዎ። ሽዑ ድማ ናይ ቻርሊ ኣቦ ካዝናታት ዝሰርሕ በዓል ሞያ እዩ ነይሩ። ሓደ ወቕቲ እውን ግሮቨር መጺኡ ሻዲማር ዝበሃል ኣብ ዓለም ኣዝዩ ዘመናዊ ዝኾነ ካዝናን ክሰርሓሉ ይእዝዞ። እቲ ካዝና እንትውዳእ ግሮቨር እቲ ካዝና ቅድሚ ምርካብ 20 ሚልዮን ሩፒ ዘውፅእ ኣልማዝ የቐምጠሉ። ሽዑ እቲ ካዝና ክኸፍቶ ዝኽእል ናይ ቻርሊ ኣቦ ዓሸራ ጥራይ ስለ ዝኾነ ናይ ቻርሊ ኣቦ ንግሮቨር እቲ ዓሸራ ክቕይሮ ከም ዘለዎ ይነግሮ። ኮይኑ ግን እቲ መዓልቲ ድሮ 1 ዓመት ስለ ዝነበረ ግሮቨር ናይ ቻርሊ ኣቦ ፍትሕ በል እናበለ እናረሳስዐ እቲ በዓል ነኽብር እናበለ መድሓኒት ዘለዎ መስተ የስትዮ። ናይ ቻርሊ ኣቦ እውን እቲ መድሓኒት ዘለዎ መስተ ምስ ሰተዮ ነብሱ ይስሕት እሞ ግሮቨር ከዓ ናይ ቻርሊ ኣቦ ዓሸራ ብምጥቃም እቲ ካዝና ከፊቱ ናይ ባዕሉ ኣልማዝ ይሰርቕ። ካብኡ ኣብቲ ናይ ካዝና መኽፈቲ ዝኾነ ናይ ዓሸራ ማሽን ንመጨረሻ ግዜ ናይ ቻርሊ ኣቦ ዓሸራ ስለ ዝነበረ ግሮቨር ናይ ቻርሊ ኣቦ ኣልማዝ ይሰሪቕካለይ ብምባል ብሓሰት የወንጅሎ። ከምዚ ዝገበረሉ ዋና ምኽንያት ድማ ግሮቨር ነቶም ኣልማዛት ኢንሹራንስ ስለ ዝነበሮ እቲ ኢንሹራንስ ካልኣይ እቲ ኣልማዝ ስለ ዝገዝኣሉ ግሮቨር ብቐሊሉ 20 ሚልዮን ሩፒ ከትርፍ ስለ ዝኽእል እዩ። ናይ ቻርሊ ኣቦ እውን 12 ዓመት ኣብ ቤት ማእሰርቲ እናተሳቀየ እንትኸውን እቲ ቤት ፍርዲ ዘመድ ኮነ ዓርኩ ከይርዮ ኢሉ ስለ ዝፈረደሉ ቻርሊ ኣቦ ካብ ዘይርዮ 12 ዓመት ከም ዝሓለፈ ይነግርዎ። እዚ ታሪኽ ምስ ሰምዑ ነንዱ ንቻርሊ ሒዝና ኣብ ሓደ ክለብ ብምኻድ ሞሆኒ ዝተባል ሓንቲ ናይ ዳንስ በዓልቲ ሞያ ንክተምህሮም ይሓትዋ። ሞሆኒ መጀመርያ እቲ ሕቶ ዋላ እኳ ኣይትቀበሎ፣ ግን ቻርሊ ብዝተቐላጠፈ መንገዲ እንግሊዝኛ እናተናገረ እንትሰምዖ ብዘይተጸበየ ኩነታት ሞሆኒ እንግሊዝኛ ዝናገር ሰብ ስለ እትፈቱ ብቻርሊ ተማሪኻ ብቁልጥፍ ንክተምህሮም ትሰማማዕ። ብጽቢዕቲ እውን ቻርሊ ንጉጅሉ ስለ ዝጀመርዎ ናይ ዳንስ ውድድር ምንጋር ይጅምር እሞ መምህሮም ሞሆኒ ዝተባህለት ኣብ ክለብ ውሽጢ ብሓፂር ክዳን ተራ ኣወዳት ንምዝንጋዕ ዝትጭፍር ጓል እያ ኢሉ ምንጋር ይጅምር። ኮይኑ ግን ሞሆኒ ኣብ ድሕሪት ኮይና እናሰምዐቶ ስለ ዝነበረት ቻርሊ ስለ ንሳ ብዝተናገሮ ነገር ኣዝያ ሓዚና ካብቲ ቦታ ምኻድ ትጅምር። ቻርሊ እውን ተኸቲልዋ ከይዱ ብእንግሊዝኛ ይቕረታ ሓቲቱ ዝሰምዐቶ ነገር ስሕተት ምዃኑ ንምእማን ይፍትን። ሞሆኒ እውን ድሕሪ ቁርብ ደቓይቕ ንቻርሊ ይቕረ ኢላ ልምምዶም ይጅምሩ። ኣብዚ ኩሉ መንጎ ሞሆኒ ንቻርሊ እቲ ውድድር ዝሳተፍሉ ዋና ምኽንያት ኣይነገርዋን። ድሕሪ መዓልትታት እውን ናይ መጻረዪ ውድድር መዓልቲ ይበጽሕ እሞ ቻርሊ ክንዲ ትዝኻልዎ ዋላ እኳ እንተገበሩ ናብቲ ካልኣይ ዙር ውድድር ክሓልፎ ኣይከኣሉን። ይኹን እምበር እቲ ዙር ምሕላፎም ግድን ስለ ዝኾነ ቻርሊ ናይ ክልቲኦም ድያኑ መሕፈሪ ቪድዮ ብምጥቃም እቲ ዙር እንተዘየሕሊፎምዎ እቲ ቪድዮ ናብ ኢንተርኔት ከም ዝለቆ የፈራርሖም። እቶም ድያኑ እውን እቲ ቪድዮ ንከይሰራጭን ከይዋረዱ ስለ ዝፈርሑ ቻርሊ ናብቲ ዝቐጽል ዙር ይሕልፍዎም። ናይቲ መጻረዪ መጨረሻ ውድድር ቅድሚ ምግባሮም ሞሆኒ እቲ ጉጅለ ኣኪባ ንክለዓዓሉን ብባዕሎም ንኽተኣመኑ ተበረታትዖም። ቻርሊ እውን ብናይ ሞሆኒ ንግግር ተለዓዒሎም እቲ ናይ መጨረሻ ውድድር ይገብሩ። ኮይኑ ግን ዳንሶም ዘይምሰጥ ስለ ዝነበረ እቶም ተመልከት ተሓሪቖም ብጽልኢ ብዙሕ ነገር ይድርቢ ኢሎም። ምስ ዓረም እውን ርጉፅ ስለ ዝኾነ ሮሃን እቲ ድምፂ መውሃቢ ሃክ ገይሩ ናታቶም ጉጅለ ንክስዕር ይገብር እሞ ጉጅለኦም ናብቲ ናይ ዓለም ሻምፒዮንሺፕ ውድድር ዝካየደሉ ከተማ ዱባይ ይኸዱ። ናብኡ ምስ በጽሑ በዝሒ ዘለዎም ሃገራት እቲ ውድድር ንምስታፍ ናብ ኣትላንታስ ሆቴል ይመጻ እሞ ናይ ባዕሎም ደቂ ዓደም እናንጨብጨቡ ይቐበልዎም። ኮይኑ ግን ቻርሊ ጉጅለ ምስ በጽሑ ናይ ባዕሎም ዜጋ ብጭብጨባን ኣድናቖት ዘይኮኑ ዝተቐበልዎ ምሲ ብማህረምትን ጸርፍን እዩ። ምኽንያቱ እቲ መጻረዪ ብመጽለ ዳንሲ ስለ ዝተወዳደሩ ብምንም ተኣምር ቻርሊ ንሃገርና ክውክልዋ ኣይኽእሉን ስለ ዝበሉ ቻርሊ ሓያል ጽልኢ ንክህልዮም ይገብሩ። ቻርሊ እውን እቲ ጸርፍን ማህረምትን ክኢሎም ናብ ክፍሎም ክኸዱ እንትብሉ ናይቲ ሆቴል ሪሰፕሽኒስት መጺኣ ናብቲ ግሮቨር ዘዳልዎ ድራር ፕሮግራም ከም ዝተዓደሙ ትነግሮም። ቻርሊ እውን ሞሆኒ ኣብ ዘይብሉ ኣብ ናይ ግሮቨር ድግስ ንሞሆኒ ክወስዳ ከም ዘይደልን ሞሆኒ ዝተኸደነ ክዳን ኣዝዩ ዝኣረገን ዘየምሕረላ እዩ ብምባል ናብ ናይ ግሮቨር ድግስ ከም ዘይወስዳ እንትናገር ሞሆኒ ካልኣይ እቲ ዝኾነ ነገር ብድሕሪኡ ኮይና ስለ ዝሰምዐቶ ብንግግሩ ልባ ተሰይራ ኣዝያ ተሓዝን። እዚ ዝረኣየ ጃግ እውን ሞሆኒ ንምንግጋርን ኣብ ልዕሊ ቻርሊ ዘለዎ ሕማቕ ስምዒት ንምቕያር ይፍትን። ጃግ ከዓ ቻርሊ ከምኡ ዝበለ ንጽሁን የውሃን ስለ ዝኾነ እዩ። ከምቲ ዝርአ ዘለኹ ቻርሊ ኣፍቂርክ እዩ፣ ንዓኺ ከመይ ገይሩ ከም ዘናግረክን ፍቕሪ ከመይ ገይሩ ከም ዝገልጸልካ ኣይፈልጥን እምበር ይፈትየክ እዩ ይብላ። ምሸት እውን ቻርሊ ናብ ናይ ግሮቨር ድግስ ይኸዱ።
ቻርሊ ውን ሃንደበት መሆን እንትርያ አዚ ስንብድሞ ምዘ ሰንበደ ምኽንያት ድማ መሆኒ አዚ ቆንጀን ዘምሕላን ክዳን ተኸዲና ስለዝመጸት ቻርሊ ዓይኑ ካብኣ ምንቃል ይኸብዶ ብጽባቓ ዝተገረመ ቻርሊ ጥራይ ዘይኮነሲ ኩሎም ናይቲ ድግስ ዕድማት ብጽባቓ ተገሪሞም ነበሩ ብዙሕ ክጽንሕ ናይ ግሮቨር ወዱ ቪኪ ይመጽእ እሞ እሞሆኒ ብሓባር ይደንስ ይብላ እዚ ዝረኣየ ቻርሊ ከዓ ብቐንኢ ይጽለል ናብቲ ፕሮግራም ብዙሕ ከጽንሐ ግሮቨር ይመጽእ እሞ ቻርሊ ናብ ግሮቨር ከይዱ ንባዕሉ የላልዮ ግሮቨር ንእኒ ቻርሊ ብንዕቐት ዓይኒ ይርእዮም ነበረ ቻርሊ ከዓ ንግሮቨር ንስኻ ህንዳዊ ክሳብ ዝኾንካ ንምንታይ ንዓና ክሳብ ሕጂ ሓገዝ ክትህብ ዘይረኣናካ ብኣና ስለ ተሓፍር እዩ ሓገዝ ዘይገበርካልና ይብሎ ግሮቨር ከዓ ብኣኹም ኣይኮንክን ዝሓፍር 1.3 ቢልዮን ናይ ሃገረይ ሰባት ንዓኹም ድምፂ ብምሃቦም እየ ዝሓፍር ይብሎ ቻርሊ ከዓ ክንዲ ትዝደለኻዮ ነቲ ውድድር ኣይትምጥኑ ኢልኻ እንተ ሓሰብካ ንሕና እዚ ውድድር ስዒርና ናብ ሃገርና ኣንቲ ንምለስ ንዓኻ ኣብ ብዙሕ ሓዘን ውሽጢ ኣቲናካ ኢና ንኸይድ ኢሉ ንግሮቨር ቃል ኣትየሉ እኒ ቻርሊ እውን ኣብ ዝቕፅል መዓልቲ እቲ ኣልማዝ ናብ ኣትላንቲስ ሆቴል ስለ ዝመጽእ ንምድላው ካልኣይ ስለ ህቅኖም ምንግጋር ይጅመሩ መጀመርያ እቲ ስርቂ ንምክያድ ዘመቻቸይ ወክዳን መቐየር ክፍሊ 9 ንዓኣቶም ንክወሃቦም ሮሃን ሃክ ብምግባር ንዓኣቶም ንክወሃቦም ይገብር ካብኡ ናብ ቪክ ናይ ሓሶት መልእኽቲ ብምልኣኽ ናብቲ ናይ ህንፃ ሊፍት ንክኣቱ ይገብሮሞ ኣብቲ ሊፍት ውሽጢ ናንዱን ጃግን ቪክ ነብሱ ንክስሕት ገይሮም ዓሸርኡ ይወስድዎ ካብኡ ናንዱ ናይ ቪኪ ክዳንን ኮፒ ዝገበርዎ ናይ ቪኪ ዓሸራ ሒዙ ናብ ሻዲ ማርካዝና ዘለዎ ክፍሊ ይኸይድ ኣብኡ ዘለዎ ሓለውቲ ናንዱ ንቪኪ ስለ ዝመስል ምንም ነገር ኣይጠርጠርን ኣብቲ 9 ሰዓት ቻርሊን ታሚን ኣብቲ 9 ስብ ዘሎ ኣየር መተው መስመር ገይሮም ናብቲ ሻዲ ማርካዝና ናንዱ ኣየር መተው መስመር ከፊት የእትዮም ካብ ብርሃን 12,000 ቮልት ዘለዎም ሌዘራት ሃገር ምሳጥፋሎም ታሚ ካዝና የምኽፋት ብቕዓት ተጠቂሙ ናብቲ ካዝና ብምእታይ እቶም ኣልማዛት ይሰርቅዎም ሕጂ እውን ዝተረፈ ነገር ከመይ ገይሮም እቶም ኣልማዛት ከይተፈለጡ ናብ ህንዲ ሒዘምዎም ከም ዝምለስ እዩ ቻርሊ እውን ነዚ ሕቶ ጽቡቕ መልሲ ዘለዎ እንትኸውን ከይተፈለጡ ናብ ህንዲ ዝምለሱ መጀመርያ እቲ ኣልማዝ ምሰረቅዎ ካብቲ ውድድር ኮነ ኢሎም ይሰዓርሞ ናብ ሃገሮም ቀልጢፎም ንክፋነዩ ምግባር እዩ ኣብቲ ኣየርፖርት እቲ ኣልማዝ ንከይፍለጥ እውን ቻርሊ ኩሉ ኣልማዝ ኣብቲ ዝሰትዮ መስተ ገይሩ ከይተተሓዙ የምልጡ ኣብ ዝቕፅል መዓልቲ እኒ ቻርሊ ዳንስ እናተለማመዱ እንከለው ኣብ ዝሓለፈ ዓመት ናይ ዳንስ ሻምፒዮን ዝኾኑ ናይ ኮርያ ኣባል ዝኾነ ህፃን ቆልዓ ብምውዳቖም ምኽንያት እቲ ሓለቆም ሓሪቆ ካርሞ ይፍትን ቻርሊ እውን እዚ እናረኣየ ስለ ዝነበረ ነቲ ናይ ኮርያ ጉጅለ መራሒ ጠጠው የብሎ እቲ ናይ ኮርያ ጉጅለ እውን ንቻርሊ እንታይ ኣቲካ ኢሉ ካርሞ ይውስን እሞ ምስ ቻርሊ ሓያል ግጥም ክገብሩ ይጅምሩ ኣብቲ መንጎ ግጥም ግሮቨር ይመጽእ እሞ እቲ ግጥም ርእዩ ንረዳቱ ናይ ህንዲ ጉጅለ ናይ ኮርያ ጉጅለን ጽባሕ ኣብ ዝግበር ፍርቂ ፍጻመ ውድድር ንክጋጠሙ ግበር ኢሉ የእዝዞ እዚ ዝገበረሉ ዋና ምኽንያት ድማ ናይ ኮርያ ጉጅለ ኣብ ዝሓለፈ ዓመት ሻምፒዮን ብምዃኑ መጠን እኒ ቻርሊ ቀልጢፎም ካብቲ ውድድር ክባረሩ ከም ዝደለየ ንርዳእ ቻርሊ እውን ናይ ኮርያ ጉጅለ መራሒ ብዝፈነወሉ መሃረምቲ ካብቲ ጫፍ ህንፃ ክወድቕ ዝቐረበ እንትኸውን ከም ገሊል ናብቲ ህንፃ ይምለስ ናይቲ ውድድር ፍርቂ ፍጻመ መዓልቲ ይበጽሕ እሞ መሆኒ ንጉጅለኣ ሓያል ፃዕሪ ንክገብሩ ተበረታትዖም እኒ ቻርሊ እውን ምስ ናይ ኮርያ ጉጅለ ክወዳደሩ ናብ መድረኽ ይመጽ እሞ ኣብቲ መንጎ ውድድር ናይ ኮርያ ጉጅለ ኣባል ዝኾነ ቆልዓ ተሰናኺሉ ክወድቕ እንትብል ቻርሊ ብቕልጡፍ ናይ ባዕሉ ዳንሲ ጉጅለ ብምግዳፍ እቲ ክወድቕ ዝነበረ ናይ ኮርያ ጉጅለ ኣባል ቆልዓ የትርፎ እቲ ውድድር ምስ ተወድአ ቻርሊ ናይ ባዕሉ ጉጅለ ብምግዳፉ ንመሆኒ ይቕሬታ ይሓታ ኮይኑ ግን መሆኒ እቲ ውድድር ብምብልሻ ይፈጺማ ኣይሓዘነትን ናይ ቻርሊ የዋህነትን ካልኦትን ምሕጋዝ ዝገብሮ ተግባር ካብ ማንም ንላዕሊ ዝድነቕ ስለ ዝነበረ እዩ እኒ ቻርሊ እውን እቲ ስርቂ ዝጅምርሉ ሰዓት ስለ ዝነበረ ንመሆኒ ከም ገለ ኢሎም ናብ ክፍሊ 9 ንከይተኣቲ ይገብርዋ ይኹን እምበር ልክዕ ናብ ተግባር ከኣትዩ እንትብሉ ዘይተጸበየ ተግባር ይንገሮም እቲ ኣልማዝ ልማዓንቲ ክመጽእ ዝታቀነ ዋላ እኳ እንተኾነ ብሓደ ሓደ ጉዳያት ምኽንያት እቶም ኣልማዛት ዝመጹ ኣብ ዝቕፅል መዓልቲ ከም ዝኾነ ይሰምዑ እቲ ዜና ድማ ንቻርሊን ጉጅልኡን ተስፋ የቑርጾም ምኽንያቱ እቶም ኣልማዛት ልማዓንቲ ዘይመጹ እንተኾይኖም በቲ ውድድር ምብራሮም ርግጽ ስለ ዝነበረ እቲ መቐየርዮም ክፍሊ ንካልኦት ተወዳደርቲ ስለ ዝውሃብ ዕላምኦም ንከየሳኽዑ ዓብዪ ዕንቅፋት ስለ ዝኸውን ኣዝዮም ተስፋ ይቖርጹ
ቻርሊ ከዓ እዝናይ በቀል ህቅኑን 8 ዓመት ዝኣክል ተጸበየ እንትኸውን እቲ ኣልማዝ ንምስራቕ ተወሰኺ ግዜ ንከይህልዮም እቲ ውድድር ተሳዒሮም ናብ ዓለም ክምለስ ስለ ዝኾነ ኣዝዮም ይሓርቁ። ኮይኑ ግን እቲ ናይ ፍርቂ ፍጻመ ሳዕረ ጉጅለ ንምፍላጥ ናብ መድረኽ ይጽውዕ እሞ ናይ እኒ ቻርሊ ነጥቢ ክንዲ ተስተሓተ ይትሓት። ቻርሊ ናይ ኣንጻር ጉጅለ ተወዳዳራይ ንምትራፍ ዝገበሮ ቁኑዕ ተግባር ነቶም ድያኑ የገርሞም። ንዕኡ ከዓ እቶም ድያኑ ናይ ህንዲ ጉጅለ ኣብቲ ውድድር ንክጸንሕን ካልኣይ ዕድል ከም ዝወሃቦም ይነግርዎም እሞ እኒ ቻርሊ ህቅነውን ምስኻዕ ካልእ ዕድል ስለ ዝኾነሎም ሕጉሳት ይኾኑ። ድሕሪ እቲ መዓልቲ ናይ እኒ ቻርሊ ጉጅለ ኣብ ዓለም ዘለዉ ናይ ዜና ትካላት ዋና መነጋገሪ ይኸውን። ቻርሊን ጉጅለአን እውን ናይ ሃገሮም ሽም ልዕል ዘበሉ ተባሂሎም ብሰባት ኣዝዮም ይፍተዩ። ሽዑ መዓልቲ ምሸት እኒ ቻርሊ ተሓጓሶም ንምኽባር ናብ ሓደ ክለብ ይኸዱ እሞ ኣብቲ ክለብ ውሽጢ እንከሎ ቪኪ ይመጽእ እሞ ንምሆኒ ከነጋግራ ይጅምር። ቻርሊ እውን ብዝረኣዮ ነገር ቀኒኡ ብዝተኻእለ መጠን ቪኪ ካብ መሆኒ ንክርሕቕ ይገብር። ናብ ሆቴሎም እንትምለሱ ታማኒ ቻርሊ ንምሆኒ ናብዚ ዝመጽሉ ዋና ምኽንያት ንኽነግራ ይሕብሮ። ቻርሊ ግን እቲ ሓቂ እንተነጊርናያ ንፖሊስ ትጥቅመና እያ ኢሉ ይናገር። ብዝገርም ኩነታት መሆኒ ብድሕሪ ኣሕማቕ ነገር እንትናገር ንሳልሳይ ግዜ ትሰምዖ እሞ ሓዚና መብኻይ ትጅምር። ቻርሊ እውን ብዝተናገሮ ነገር ተጣዒሱ ይቕሬታ ይሓታሞ ናብዚ ዝመጽሉ ዋና ምኽንያት ይነግራ። ቻርሊ ናብዚ ዝመጻና ዳንሲ ክንወዳደር ዘይኮናሲ ጉረበር ኣብ ልዕሊ ኣቦይ ንዝፈጸመ ገበን ንምብቃልን ህይወትን ምውዳሚና መጺና ይብላ። መሆኒ ከዓ እቲ ኣልማዝ ብምስራቕካ ናብ ቤት ማእሰርቲ መታይኻ ስለ ዘይተርፍ ኣብ ቤት ማእሰርቲ ዘሎ ኣቦኻ ንክሓዝን ኢኻ ትገብር ትብሎ። ቻርሊ እውን እዚ ምስ ሰምዐ ኣቦ ኣብቲ ቤት ማእሰርቲ ከም ዘይኮነ ይነግሮም። እቶም ጉጅለ ከዓ ቻርሊ ካብቲ ዝፈልጥዎ ሓቂ ወፃኢ ዝኾነ ነገር ስለ ዝተናገረ ይስንብዱ። ቻርሊ ንምንታይ ከምኡ ከም ዝበለ ከረድኦም ይጅምር። ቻርሊ ኣቦና ቤት ማእሰርቲ ምስ ኣተየ እቲ ክሲ ካልኣይ ንክርአየሉ ምስ ጠበቑ ዋላ እኳ ተተናገረ። ጉሮቨር ግን ነቶም ጠበቓታት ብገንዘብ ብምትላልን ሓበሬታት ብምጥፋእን ናይ ኣቦይ ክሲ ካልኣይ ንከይረአ ገይሩ እዩ። ካብኡ ኣቦይ እውን ናብ ሓያል ተስፋ ምቑራጽ ስምዒት ኣትዩ ነብሲ ኣጥፊኡ ኣብቲ ናይ ቤት ማእሰርቲ ክፍሊ ተረኺቡ ይብሎም። እዚ ዝሰምዑ ናይ ጉጅለ ኣባላት ብሓዘን ይወሓጡ። ካብኡ ምሉእ ናይቲ ጉጅለ ኣባላት መሆኒ እውን ከይተረፈት ጉሮቨር ንምብቃል ክሳብ መጠረሽታ ከም ዝቃለሱ ቃል ይኣትሉ። ናይ መጠረሽታ ውድድር መዓልቲ ይበጽሕ እሞ እኒ ቻርሊ እቲ ውድድር ቅድሚ ምጅማሮም እቶም ኣልማዛት ክሰርቅዎም ኣለዎም። እንተኾነ ግን ህቅኖም ንምፍጻም እቲ መቐየሪ ክፍሊ 9 ብኻልኦት ጉጅለ ተተሓሒዙ ስለ ዝነበረ ናንዱ ኣብቲ ክፍሊ ኣትዩ ቮሚት ብምባሉ ምኽንያት ኣብኡ ዝነበሩ ጉጅለ ተጸይፎም እንትወፁ እቲ ክፍሊ ንእኒ ቻርሊ ይወሃቦም። ካብኡ መሆኒ ብሕታዊት ጓል ከም ምዃና መጠን ንቪኪ ብጽባቐኣ ንክተታልሎ ትምደብ። መሆኒ ብጽባቐን ኣነጋግራን ኣማሊላ ናብቲ ሊፍት ውሽጢ ንክኣቱ ትገብሮ። ናንዱን ጃግን እውን ብቕልጡፍ ቪኪ ነብሱ ንክስሕት ይገብርዎ እሞ ናይ ኣጻብዕቲ 10 ይወስዱ። ነንዱ እውን ኣብቲ ካዝና ይኸይድ እሞ 10 ተጠቂሙ ሻዲማር ካዝና ናብ ዘለዎ ክፍሊ ይበጽሕ። ኣብኡ ከዓ ቻርሊን ታሚን ዝኣትሉ ናይ ኣየር መእተዊ በሪ ክኸፍተሎም ይፍትን። ኮይኑ ግን እቲ በሪ ልዕል ዝበለ ስለ ዝኾነ እቲ በሪ ንምኽፋት ኢሉ ኩሉ ክዳውንቱ ኣውፂኡ ከም ደረጃ ብምጥቃም እቲ በሪ ይኸፍተሎም። ካብኡ ቻርሊ ንነንዱ ካብቲ ክፍሊ ንኽወፅእ ምስ ነገሮ ታሚን ቻርሊን እቲ ካዝና ምኽፋት ይጅምሩ። ኮይኑ ግን እቲ ካዝና ንምኽፋት ሰከንዳት እንትተርፍዎም ታሚ ብምፍርሑ ምኽንያት ናይ ምንቅጥቃጥ ሕማሙ ተላዒልዎ ይወድቕ እሞ ሙሉእ ንሙሉእ ናብ ሓያል ስምባደ ይኣትዩ። ከም ዕድል ኮይኑ ታሚ ብቕልጡፍ ካብ ዝወደቐሉ ተሲኡ እቲ ካዝና ይኸፍቶ። ናብቲ ካዝና ምስ ኣተዩ ኣብቲ ካዝና ምህላይ ዘይፈልጥዎ እቲ ዲያመንድ ዝሓዘ መሳርሒ ይርእዩ። እቲ መሳርሒ ፓስዋርድ ዝኽፈት እንትኸውን ታሚ እዚ መሳርሒ ብናይ ቻርሊ ኣቦ ከም ዝተሰርሐ ይዝክር። ኮይኑ ግን እቲ ፓስዋርድ ዋላ ኣይፍለጦ። ኩሉ ግዜ ናይ ቻርሊ ኣቦ ናይዚ መሳርሒ ፓስዋርድ ቻርሊ ጥራይ ዝፈልጦ ኢልዎ እዩ። ቻርሊ ከዓ ኣቦ ንምንታይ ቻርሊ ጥራይ ዝፈልጦ ከም ዝበለ ሓሲቡ ይበጽሐሉ እሞ እቲ ፓስዋርድ ናይ ቻርሊ ሽም ከም ዝኾነ ይፈልጥ። ሽሙ ጽሒፉ እቲ መሳርሒ ብምኽፋት እቶም ኣልማዛት ይረኽቦም። ብዙሕ ከይጸንሐ ቪኪ ካብቲ ነፍሱ ዝተሓተሉ ቅድሚ እቲ ዝተሓሰበ ግዜ ቀዲሙ ይነቅሕ እሞ ቻርሊ ህቁኖም ከምቲ ዝሓሰብዎ እናኸደሎም ስለ ዘይኮነ ፕላን ቢ ንክጅምሩ ይነግሮም። ተኣኪቦም ካብቲ ዓዲ ንምምላጥ ኣብ ሓደ ገምገም ቃላይ ከይዶም ብጀልባ ክኸዱ እንትብሉ ካብ ጉጅለ መሆኒ ጥራይ ከይመጸት ትተርፍ። ቻርሊ መሆኒ ኣበይ እያ ኢሉ እንትሓቶም
ሩሃን መሆኒ ካብቲ ውድድር ወፂኣ ብምኻዳ ናይ ህንዲ ክብሪ ክተዋርድ ስለ ዘይደለየት ነቲ ፍጻመ ውድድር ንብሕታ ክትወዳደር ከም ዝተረፈት ይነግሮም። ሩሃን እውን ናይ መሆኒ ተግባር ብምድጋፍ ምስኣት ናይ ፍጻመ ውድድር ንምስታፍ ንቻርሊ ይቕሬታ ሓቲትዎ ይኸይድ። እዚ ትርኢት ታሚና ጃግ እውን መሆኒ በይና ንህንዲ እናተቓለሰት ገዲፍናያ ኣይንኸይድን ኢሎም ንሰም እውን ንቻርሊ ገዲፎምዎ ይኸዱ። እዚ ከምዚ ኢሉ እንከሎ ግሮቨር እቶም ኣልማዛት ካብቲ ካዝና ከም ዝተሰረቑ ይርኢ። እቶም ኣልማዛት ከመይ ከም ዝተሰረቑ ምጽራይ ጀሚሩ በቲ ኣየር መእተዊ በሪ ከም ዝተወሰዱ ይርኢ። ንሱ ከዓ እቲ መስመር እንትኽተል ናብቲ ናይ ህንዲ ክዳን መቐየሪ ስለ ዝወሰዶ ቻርሊ ከም ዝወሰድዎ ተገንዚቡ ንቻርሊ ክእልሾም ይጀመር። ብዙሕ ከይጸንሐ ኣብቲ ቲቪ ናይ ህንዲ ሙሉእ ጉጅለ ዘይኮነሲ መሆኒ በይና ኣብቲ መድረኽ ወፂኣ እንትድንስ ይርያ። መሆኒ በይና ንህንዲ ወኪላ እናደነሰት እንከላ ሩሃን ታሜናንዱን ጃግን ይመጹ እሞ ብሓባር ክድንሱ ይጅምሩ። ኣብ መጥረሽታ ሰዓት ቻርሊ ይመጽእ እሞ ብዝገርም ኩነታት ደኒሶም ናይቲ ውድድር ሻምፒዮን ይኾኑ። ኣብ ተመሳሳሊ ሰዓት እውን እቶም ኣልማዛት ቻርሊ ከም ሰረቕዎ ዝኾነ ዓይነት ሓበሬታ ስለ ዘይተረኸበ ነቲ ገበን ዋና ተጠርጣሪ ግሮቨር ይኸውን እሞ ብናይ ድዋይ ፖሊሳት ይተሓዝ። ቻርሊ እውን ናብ ግሮቨር ከይዱ ትክክለኛ መንነትን ወዲ መን ከም ዝኾነ ይነግሮ። ኣብ ዝቕጽል መዓልቲ እውን ቻርሊ ናብ ህንዲ ንምምላስ ኣውሮፕላን ክሳፈሩ ይዳለው። ቻርሊ እውን እቶም ኣልማዛት ዝሓበሉ መስተ እቶም ሓለውቲ ኣብ ፍተሻ ወቕቲ የውድቕሉ እሞ ሽዑ ድማ ኩሎም ናይቲ ጉጅለ ኣባላት እቶም ኣልማዛት ጠፊኦም ኢሎም ተስፋ እንትቖርጹ ቻርሊ እዚ ንከይፍጠር ሓደ ስጉምቲ ብምቐዳም እቶም ዝሰረቕዎም ኣልማዛት ኩሎም ኣብቲ ዝበልዕዎ ዋንጫ ኣቐሚጥዎም ነበረ። ኣብ መጨረሻ ግሮቨር ኣብቲ ቤት ማእሰርቲ እንትማቐቐን ቻርሊ ብሃፍቲ በሊጾም እንትነብሩ እናረኣናዮም ታሪኽና እውን ይውዳእ።